ሰላም ንኹልኩም ናብዚ ትሕሶ ድማ እንቋዕ ብድሓን መጻእኩም ንኣናባብራኻን ምርጫታትካን ፋይናንሳዊ ውሕስነትካን ዝያዳ ዝጸሉ እንታይ ኢልካ ሓሲብካ ትፈልጥ ዶ? ሓደ ካብቲ ዝዓበየ ረቑሒታት ኣታዊ እዩ። ሎሚ ድማ ብዛዕባ ኣታዊ ወይ እቶት ክንድህስስ ኢና። ኣታዊ ካብ ደሞዝ ወይ ካብ ኣብ ባንክ ሕሳብ ዝርከብ ኣሃዛት ንላዕሊ እዩ። ብስራሕ ንግዳዊ ንጥፈታት ወፍሪ ወይ ብገንዘባዊ ደገፍ ዝገብሩ ስርዓታት ናብ ህይወት ሓደ ሰብ ዝውሕዝ ማለት ዝኣቱ ገንዘብ እዩ። ኣብ ሕመረቱ ግን ኣታዊ ኣዝዩ ዝዓመቐ እዩ። ምርጫታት ናይ ምግባር ክእለትካ እዩ ዝውክል። ኣበይ ክትነብር ከም ዘለካ፣ ንህይወትካ ብኸመይ ከም እትመርሕ፣ ንህፁፅ ኩነታት ብኸመይ ከም እትዳሎ፣ ከምኡውን ብኹነታት ዘይኮነስ ብሓሳብን ብመጽናዕትን ዝምራሕ መጻኢ ብኸመይ ከም እትሃንጽ ናይ ምውሳን ክእለት እዩ። ሎሚ ብዛዕባ ኣታዊ ክንዛረብ ከለና ኣብ ሕሳብ ወይ ኣካውንቲንግ ኣይኮናን ከነተኩር። ገንዘብ ብኸመይ ናብ ህይወትና ከም ዝኣቱ፣ ዝተፈላለዩ ምንጭታት እቶት ብኸመይ ከም ዝሰርሑ፣ ከምኡውን ስለምንታይ ብዙሕ ዋሕዚ ኣታዊታት ምህላው ንውልቀ ሰባትን ስድራ ቤታትን ፋይናንሳዊ ምርግጋእ ንኽረኽቡ ክሕግዞም ከም ዝኽእልን ኢና ክንድህስስ። እዚ ድማ መዓልታዊ ወጻኢታት ንምሽፋን ጥራይ ዘይኮነስ ኣብ ከቢድ ፋይናንሳዊ ፀገም ከይወደቅካ ዘይተጽበኻዮ ብድሆታት ምግጣም እኹል ፀጋታት ወይ ዓቕምታት ክህልወካ ምኽኣል እዩ። ኣብ መወዳእታ ናይ ዝኽፋል ኣታዊ እንታይ ምዃኑ ብንጹር ክትገልጽ፣ ኣብ ዘመናዊ ቁጠባታት ንዘለዉ ዝተፈላለዩ ዓይነታት ኣታዊታት ከተለሊ፣ ኣብ መንጎ ሰባት ዝረኽብዎ ገንዘብን ብጭቡጥ ዝዕቅብዎ ገንዘብን ዘሎ ኣገዳሲ ፍልይ ክትርዳእ፣ ከምኡውን ካብቲ ሰሪሕካ እትረኽቦ ኣታዊ ንላዕሊ ተወሳኺ ገንዘብ ማለት ተወሳኺ ኣታዊ ምፍጣር ስለምንታይ ዝያዳ ውሑስን ተዓጻጻፍን ፋይናንሳዊ መጻኢ ኣብ ምህናፅ ኣገዳሲ ተራ ክጻወት ከም ዝኽእል ክትግንዘብ ኢኻ። ኣታዊ እንታይ ማለት እዩ? ብቐሊል ኣዘራርባ ኣታዊ ማለት ሓደ ሰብ ኣብ ዝተወሰነ ግዜ ዝረኽቦ ገንዘብ ዘመልክት ኮይኑ መብዛሕትኡ ግዜ ብመዓልታዊ፣ ሰሙናዊ፣ ወርሃዊ ወይ ዓመታዊ ዝዕቀን እዩ። እዚ ገንዘብ እዚ ድማ ብተለምዶ ናይቲ ሓደ ሰብ ንሰባት ክቡር ነገር ክህብ ከሎ ከም ክፍሊት ዝወሃቦ እዩ። ንኣብነት ግዚኡ፣ ፍልጠቱ፣ ክእለቱ ወይ ተጠቃምነት ናይቲ ዝውኖ ጸጋታት። መብዛሕትኦም ሰባት ኣታዊኦም ካብ ስራሕ እዮም ዝረኽብዎ። እዚ ማለት ኣብ ሓደ ኩባንያ ወይ ኣብ ሓደ ትካል ሰሪሖም ዝተወሰኑ ዕማማት ወይ ሓላፍነታት ምስ ፈጸሙ ደመወዝ ይረኽቡ። ካልኦት ውልቀ ሰባት ድማ ካብ ንግዳዊ ንጥፈታት ኣታዊ ክረኽቡ ይኽእሉ። ብቐጥታ ንዓማዊል ፍርያት ወይ ኣገልግሎታት ይህቡ፣ ብኡ ድማ ክፍሊት ይረኽቡ። ካልእ ምንጪ እቶት ከዓ ኢንቨስትመንት ወይ ወፍሪ እዩ። እዚ ድማ ገንዘብ ተጠቂምካ ንፋይናንሳዊ ንብረት ከም ብርኪ ማለት ስቶክስ ወይ ገንዘብካ ንኻልኦት ምልቃሕ ማለት ቦንስ ምግዛእ ኮይኑ ምስ ግዜ ተወሳኺ እቶት ከስዕብ ወይ ዋጋኡ ክዓቢ ይኽእል። ገለ ሰባት እውን ካብ ናይ መንግስቲ ደገፍ እቶት ይረኽቡ። እዚ ድማ መንግስታት ኣብ ከም ሽቕለት ኣልቡነት፣ ስንክልና ወይ ጡረታ ዝኣመሰሉ እዋናት ንዜጋታት ንምሕጋዝ ዝፈጥርዎ ስርዓታት እዩ። እቶት ንኣገድሲ መድያት ህይወት ከም መንበሪ ገዛ፣ መግቢ፣ መጓዓዝያ፣ ክንክን ጥዕና፣ ትምህርትን ክትረክብ ስለ ዘድሊ ከምቲ ነዳዲ ንሞተር ሓይሊ ዝህብ ኣታዊ ድማ ንመዓልታዊ ህይወት ሓይሊ ዝህብ ነዳዲ ጌርካ ምሕሳብ ብጣዕሚ ኣገዳሲ እዩ። ምኽንያቱ ብዘይዚ ፋይናንሳዊ ነዳዲ ናብ ውልቃዊ ዕላማታትካ ወይ ናይ ነዊሕ ግዜ መደባትካ ንቕድሚት ክስጉም ኣዝዩ ከቢድ ይኸውን። ብዛዕባ ኣታውን ውልቃዊ ፋይናንስን ክንዛረብ ከለና
ኣብ ፋይናንሳዊ ዝርርባት በተደጋጋሚ ዝረኣዩ ሓያሎ ቁልፊ ቃላት ምርዳእ ሓጋዚ እዩ። ንኣብነት ኣታዊታት ማለት እቶት፣ ወጻኢታት፣ ዕቋር፣ ወፍሪ። ኣታዊ ማለት ካብ ዝተፈላለየ ምንጭታት ናብ ህይወት ሓደ ሰብ ዝውሕዝ ወይ ዝኣቱ ገንዘብ እዩ። ወጻኢታት ማለት ሓደ ሰብ ንዘድልዮ ወይ ዝደልዮ ነገራት ከም ክራይ ገዛ፣ ምግቢ፣ መጓዓዝያ፣ ክንክን ጥዕና ወይ መዘናግዒ ክኸፍል ከሎ ዘህልኾ ወይ ዘጥፍኦ ገንዘብ ዘመልክት እዩ። ዕቋር ማለት ሓደ ሰብ ገለ ክፋል ካብ እቶቱ ንመጻኢ ንኽጥቀመሉ ዘየህልኾ ማለት ዘዋህልሎ ገንዘብ እዩ። መብዛሕትኡ ግዜ ነዚ ገንዘብ ኣብ እዋን ህፁፅ ኩነታት ወይ ንኣገደስቲ ዕላማታት ንኽርከብ ኣብ ዕቋር ሕሳብ ይቕምጦ። ወፍሪ ማለት ድማ ርእሰ ማል ንምዕዳግ ዝውዕል ገንዘብ ማለት እዩ። እዚኦም ድማ ዋግኦም ክውስኹ ወይ ምስ ግዜ ተወሳኺ ኣታዊ ከስዕቡ ዝኽእሉ ኣቑሑት እዮም፣ ከም ብርክታት፣ ቦንድ ወይ ንብረት ወዘተ። ንኣብነት ሰባት ብርኪ ናይ ከም በዓል ኣፕል ወይ ማይክሮሶፍት ዝኣመሰላ ዓበይቲ ኩባንያታት ክገዝኡ ከለዉ ሓደ ግዜ ብፅሒት ክረኽቡ ይኽእሉ። እዚ ድማ ብኩባንያታት ንወነንቲ ብርኪ ዝገብርዎ ክፍሊት እዩ። ኩባንያታት ምስ ከሰባ ነቲ መኽሰብ ንወነንቲ ብርክታት ናይ ትካሎም ንዝኾኑ ሰባት ዝህብዎ ገንዘብ እዩ። ነዞም ቃላት እዚኣቶም ምርዳእ ውልቀ ሰባት ገንዘብ ኣብ ህይወቶም ብኸመይ ከም ዝዘዋወርን ሎሚ ዝገብርዎ ውሳኔታት ንፋይናንሳዊ መጻኢኦም ብኸመይ ከም ዝጸልወን ንጹር ስእሊ ንምህናጽ ይሕግዞም። ከምኡውን ሓደ ሰብ ብመሰረት ዘእትዎ፣ ዘውፅኦ፣ ዘዋህልሎን ዘውፍሮን ገንዘብ ንዝመጽእ ነዊሕ ዓመታት ኩነታት ፋይናንሳዊ ዓቕሙ እንታይ ከም ዝመስል ክፈልጥ የኽእሎ። ምንጪ ዓይነታት እቶት ኩሉ ኣታዊታት ናብ ህይወት ሓደ ሰብ ዝመጽእ ገንዘብ ዝውክሉ እኳ እንተኾነ ኩሉ ኣታዊታት ብተመሳሳሊ መገዲ ኣይፍጠርን እዩ። ስነ-ቁጠባውያን መብዛሕትኡ ግዜ ኣታዊ ብኸመይ ከም ዝፍጠር ንምግላጽ ዝሕግዙ ሓያሎ ዓበይቲ ምድባት ይገልጹ። ቀዳማይ ናይ ስራሕ እቶት። ናይ ስራሕ እቶት እቲ ዝበዝሐ ዝውቱር ዓይነት ኣታዊ ኮይኑ ምስ ስራሕካ እትወሃቦ ገንዘብ እዩ። ወርሓዊ፣ መዓልታዊ ወይ ብሰዓት ድማ ካብቲ ዝሰርሕካሎ ኣካል ትኽፈሎ። ናይ ስራሕ ኣታዊ ንመዓልታዊ ናብራ ክትመርሕ ዘተኣማምን መገዲ እቶት እኳ እንተኾነ እንተሰሪሕካ ጥራይ ክትረኽቦ እትኽእል ኣታዊ ስለ ዝኾነ ግን ድሩት እዩ። ምክንያቱ ክሰርሕ እንተዘይክኢልካ ኣታዊ ክትረክብ ስለ ዘይትኽእል። ካልኣይ ዘይቀጥታዊ ኣታዊ። ዘይቀጥታዊ ኣታዊ ማለት እቲ ናይ መጀመርታ ስራሕ ድሮ ምስ ተዛዘመ ቀጻሊ እቶት ክትረክብ ከለኻ እዩ። እዚ ማለት እቲ ሰብ ክፍሊት ምቕባል ንኽቕጽል ኣብ ነፍሲ ወከፍ ሰዓት ብንጥፈት ክሰርሕ ኣየድልዮን እዩ። ንኣብነት ድማ ካብ ክራይ ንብረት ዝርከብ ኣታዊ፣ ከም መጻሕፍቲ ወይ ዲጂታላዊ ፍርያት ዝርከብ ኣታዊ፣ ወይ ካብ ዝተወሰኑ ኣውቶማቲክ ንግዳዊ ትካላት ዝርከብ ኣታዊ ክኾኑ ይኽእሉ። ሳልሳይ ናይ ፖርቶፍልዮ ኣታዊ። ናይ ፖርቶፍልዮ ኣታዊ ማለት ብፋይናንሳዊ ወፍሪ ዝፍጠር እቶት ማለት ኮይኑ ገንዘብካ ምስ ኣውፈርካዮ ባዕሉ ብኸም ዲቪደንድ፣ ክፍሊት ወለድ ወይ ድማ ዋጋኡ ዝወሰኸ ወፍሪ ካብ ምሻጥ ዝርከብ መኽሰብ እዩ። ማለት ብገንዘብካ ገንዘብ ወይ ኣታዊ ናይ ምግባር ኣገባብ። ራብዓይ ካብ መንግስቲ ዝርከብ ኣታዊ። ካብ መንግስቲ ዝርከብ ኣታዊ ውልቀ ሰባት ኣብ ዝተወሰኑ ደረጃታት ህይወት ንዜጋታት ንምድጋፍ ካብ ዝፍጠሩ ናይ መንግስቲ መደባት ወይ ሓገዛት ከም ናይ ጡረታ ወይ ናይ ስራሕ ኣልቦነት ሓገዝ ክረኽብዎ ዝኽእሉ ክፍሊት እዩ። ነዞም ምድባት ምርዳእ ሰባት
ኣታዊ ካብ ብዙሕ መገድታት ክመጽእ ከም ዝኽእልን ኣብ ሓደ ምንጪ ጥራይ ምጽጋዕ ንፋይናንሳዊ ተዓጻጻፍነት ክድርት ከም ዝኽእልን ንኽፈልጡ ይሕግዞም። ሓፈሻዊ እቶትን ጽሩይ እቶትን ካልእ ኣገዳሲ ኣመር ኣብ ውልቃዊ ፋይናንስ ኣብ መንጎ ሓፈሻዊ ኣታውን ጽሩይ ኣታውን ዘሎ ፍልልይ ምርዳእ ዘጠቓልል እዩ። እዞም ክልተ ልሙዳት ቃላት መብዛሕትኡ ግዜ ኣብ ወረቐት ደመወዝካ ወይ ኣብ ስምምዕ ስራሕካ ተጻሒፎም እትረኽቦም እዮም። ሓፈሻዊ እቶት ማለት ሓደ ሰብ ቅድሚ ዝኾነ ይኹን ግብሪ ወይ ካልእ ዘድሊ ክፍሊት ምኽፋሉ ዝኽፈሎ መጠን ገንዘብ እዩ። ይኹን እምበር መንግስታት ከም ክንክን ጥዕና፣ ትሕተ ቅርጽን ትምህርትን ዝኣመሰሉ ህዝባዊ ኣገልግሎታት ንምምዋል ግብሪ ይእክቡ። እዚ ማለት ድማ ገለ ክፋል ኣታዊታት ሓደ ሰብ ብቐጥታ ይቑረጽ። እቲ ድሕሪ ዝምጉዳል እዚ ማለት ግብሪ ምኽፋል ዝተረፈ ገንዘብ ጽሩይ እቶት ይበሃል። እዚ ድማ ነቲ ብጭቡጥ ናብ ባንክ ሕሳብ ሓደ ሰብ ዝኣቱን ወጻኢታት ምኽፋል ንምውህላል ወይ ንወፍሪ ክውዕል ዝኽእል መጠን ገንዘብ ዝውክል እዩ። ንኣብነት ሓደ ሰብ ሓፈሻዊ ወርሓዊ ደሞዝ $3,000 ክረክብ ይኽእል እዩ። ድሕሪ ግብርን ካልእ ምጉዳልን ግን እቲ ዝረኽቦ ጽሩይ ኣታዊ 2,200 ክኸውን ይኽእል። ጽሩይ እቶት ነቲ ንወጻኢታትን ዕቋርን ዝኸውን ሓቀኛ መጠን ገንዘብ ዘንጸባርቕ ስለ ዝኾነ ፋይናንሳዊ ውጥናትን ባጀትን ኩሉ ግዜ ኣብ ሓፈሻዊ እቶት ዘይኮነስ ኣብ ጽሩይ እቶት ዝተመርኮሰ ክኸውን ይግባእ። ስለምንታይ እዩ ተወሳኺ እቶት ኣገዳሲ ዝኸውን? ኣብዚ ናይ ሎሚ ቁጠባ ብዙሓት ክኢላታት ፋይናንስ ሰባት ተወሳኺ ኣታዊ ክማዕብሉ የተባብዑ። እዚ ድማ ካብ ቀንዲ ስራሕ ወይ ቀንዲ ሞያ ሓደ ሰብ ወጻኢ ዝረኽቦ ተወሳኺ ገንዘብ እዩ። ኣብ ሓደ ምንጪ ኣታዊ ጥራይ ምጽጋዕ ሓደገኛ ክኸውን ይኽእል እዩ። ምኽንያቱ ካብ ስራሕ ምስጓግ፣ ሕማም ወይ ቁጠባዊ ቅልውላው ዝኣመሰሉ ዘይተጸበኻዮ ፍጻመታት ነቲ ኣታዊካ ሃንደበት ከጉድልዎ ወይ ክስእኖ ስለ ዘገድዱኻ። ስለዚ ተወሳኺ ኣታዊ ከም ሓደ ዓይነት ፋይናንሳዊ መከላኸሊ ኮይኑ ከገልግል ይኽእል። ንውልቀ ሰባት ህጹጽ ዕቋር ንምህናጽ፣ ዕዳ ንምኽፋል ወይ ድማ ኣብ ነዊሕ እዋን ዝጸንሕ ፋይናንሳዊ ሸቶታት ብቕልጡፍ ንኽበጽሑ ይሕግዞም። ዋላ እውን ብተዘማዲ ውሑድ መጠን ተወሳኺ ኣታዊታት ምስ ግዜ ክእከብን ርኡይ ፋይናንሳዊ ምምሕያሻት ክፈጥርን ይኽእል። ተወሳኺ እቶት ንምፍጣር ዝሕግዙ መንገድታት ጽቡቕ ኣጋጣሚ ኮይኑ ዘመናዊ ቴክኖሎጅን ዓለማዊ ዕዳጋታትን ሰባት ካብቲ ቀንዲ ስራሖም ወጻኢ ተወሳኺ እቶት ንኽረኽቡ ብዙሕ ዕድላት ፈጢሩሎም እዩ። ገለ ውልቀ ሰባት ሞያዊ ክእለቶም ተጠቂሞም ተወሳኺ ኣታዊታት ይገብሩ። እዚ ማለት ድማ ንዓማዊል ፍሉይ ኣገልግሎታት ከም ጽሑፍ፣ ግራፊክ ዲዛይን፣ ፕሮግራሚንግ፣ ቪድዮ ምቅንባር፣ ትርጉም ወዘተ ዝኣመሰሉ ፕሮጀክትታት ብውልቆም ብምዝዛም ኣታዊ ይረኽቡ። ካልኦት ድማ ብመንገዲ ናይ ኢንተርነት ዕዳጋታት ኣቢሎም ፍርያት ወይ ብኢድ ዝተሰርሑ ኣቑሑት ወይ ሓራጅ ኣቑሑት ብምሻጥ ተወሳኺ ኣታዊ ይረኽቡ። ገለ ሰባት ኣብ ከም ቋንቋታት፣ ሕሳብ፣ ሙዚቃ ወይ ሞያዊ ክእለት ዝኣመሰሉ ትምህርትታት ፍልጠት ብምክፋል ወይ ብምምሃር ኣታዊ ይረኽቡ። ካልእ ተኽእሎ ድማ ሓደ ሰብ ዝውንኖም ክቡራት ኣቑሑት ማለት ከም ንብረት ወይ መሳርሒታት ንኻልኦት ብምክራይ ኣታዊ ክረክብ ይኽእል። ዕላማ ተወሳኺ እቶት ምፍጣር ናይ ግድን ብቐጻሊ ምስራሕ ዘይኮነስ ውልቃዊ ክእለት፣ ፍልጠትን ጸጋታትን ብኸመይ ተወሳኺ ፋይናንሳዊ ዕድላት ከስዕብ ከም ዝኽእል ብመሃዚ መገዲ ምሕሳብ እዩ። እቶት ምርዳእ
ፋይናንሳዊ ውሳኔታት ብፍርሒ ዘይኮነስ ብርእሲ እምነት ዝውሰደሉ ህይወት ንምህናጽ ቀዳማይ ስጉምቲ እዩ። ከምኡውን ሎሚ ዝውሰዱ ንኣሽቱ ስጉምትታት ዋላ እውን ትሑት ዋሕዚ ተወሳኺ እቶት ምፍጣር በብቕሩብ ናብ ዝሓየለን ዝያዳ ውሑስን ፋይናንሳዊ መጻኢ ክህልወካ የኽእሉ። ነብሲ ወከፍ ጉዕዞ ናብ ፋይናንሳዊ ምርጋእ ገንዘብ ብኸመይ ናብ ህይወትካ ከም ዝኣቱን ነቲ ዋሕዚ ብኸመይ ብሓሳብን ጥበብን ክትመርሖ ከም ትኽእልን ብምርዳእ ከም ዝጅምር ድማ ኣይትረስዕ።